ካብ ቪኦ ቪድዮታት ብነጻ ምስራሕ ከም ዝከኣል ትፈልጡ ዶ? እዋ፣ ኣይፈለጥናን። ይከኣል ድዩ? ይከኣል እዩ። ንዑ ከርእየኩም። ካብ ቪኦ ቪድዮታት ብነጻ ምስራሕ ከም ዝከኣል ትፈልጡ ዶ? እዋ፣ ኣይፈለጥናን። ይከኣል ድዩ? ይከኣል እዩ። ንዑ ከርእየኩም። ሓራይ እምበኣር፣ መጀመርያ ናብ ዲስክሪፕሽን ኣቲና፣ ሊንክ ኣላትና፣ ንዓ ክሊክ ንገብርና ማለት እዩ። ስለዚ ናብ ዲስክሪፕሽን ኣትየ ኣለኹ ሕጂ። ሓቲ ሊንክ ዝብል ኣለና፣ which is cloudskillsboost.google ትብል ዘላ ማለት እዩ። ንዓ ክሊክ ንገብራ ማለት እዩ። ኦኬ፣ ሕጂ ኣብዚ the right cloud learning for you ዝብል ኣምፂልና ኣሎ። ስለዚ ስክሮል ጌርና ንታሕቲ ንወርድ እሞ፣ እንታይ ኣለና ኣብዚ? Explore the full catalog ዝብል ኣለና ማለት እዩ። ኣብዚ ክሊክ ንገብር። ኦኬ፣ ብድሕሪኡ ኣብቲ explore our cloud learning catalog ዝብል ኣብ ታሕቲ እንታይ ኣለና? What do you want to learn today ዝብል ኣለና። ኣብኡ እንታይ ኢልና ንፅሕፍ? መጀመርያ፣ let's say ክሊክ እንድሕር ጌርና ወይ ኣብዚ ታሕቲ ከምዚ ንሪኦ ዘለና ጀነሬቲቭ AI ኢሉ ክመፃልና እዩ። ምናልባት ከዓ እንታይ ክንገብር ንኽእል? ጀነሬቲቭ ኢልና ንፅሕፍ እሞ ጀነሬቲቭ AI ንብሎ ማለት እዩ። ስለዚ ኣብ ትሕቲ ጀነሬቲቭ AI ከዓ ስቲል ብዙሕ እንታይ ክበና እዩ? ዝተፈላለዩ ዓይነት ሪዛልትስ ክበና እዩ ማለት እዩ። ስለዚ ሓንቲ generative AI with Vertex AI prompt design ትብል ኣላትና። ምናልባት ፍሉይ መለለይ 45 ሚኒትስ ዝብል እያ እሳ ማለት እዩ። ገሊኡ 2 ኣወርስ 45 ሚኒትስ፣ 50 ሚኒትስ፣ ዋላ ታሕቲ ተወሪድና እውን ዝተፈላለየ ደቃይቕ ዘለዎ ኣሎ። ንሕና ንሰርሓላ ዘለና ሕጂ ግን እንታይ እያ እዚኣ? 45 ሚኒትስ ትብል ዘላ generative AI with Vertex AI ትብል ዘላ ማለት እዩ። ንዓኣ ክሊክ ንገብራ ማለት እዩ። ኦኬ፣ ስለዚ መጀመርያ ክንመፅእ ከለና sign in or join ዝብል ክህበና እዩ ማለት እዩ። መጀመርያ ክንመፅእ ከለና ክብል ከለኹ እንታይ፣ ሓንሳብ ምስ ኣተናዮ እዚ ኣይመፃልናን እዩ። መጀመርያ ክንኣቱ ከለና ግን sign in or join ዝብል ክመፀና እዩ። ናብኡ ክሊክ ንገብር ማለት እዩ። ድሕሪኡ ዲቴይል ኢና ክንኣቱ ንደሊ ማለት ሽምና፣ ሽም ኣቦና፣ ኢሜይል ናህና ዋላስ ብጎግል ኢና ክንኣቱ ንደሊ ማለት እዩ። ከም ምርጫና፣ ኣነ ግን ብጎግል ክኣቱ እየ ማለት እዩ። Sign in with Google ብለኒ ኣሎ፣ ንዑ ክሊክ ገይረ ኣለኹ። ድሕሪ እዚ ዝደለኽዎ ዓይነት፣ እዚ ዝተፈላለዩ ዓይነት ኢሜይል ስትናተይ ኣምፂለይ ኣሎ። ምናልባት ኣብዚ ዩዝ ኢለ ካልእ ኢሜይል ክኣቱ ክእል እየ። ሕጂ ግን በቲ ዘሎ ኢሜይል ክኣቱ እየ ማለት እዩ። ኦኬ፣ ሕጂ ኣምፂለይ ኣሎ ማለት እዩ። ስታርት ላብ ኢሉ 45 ሚኒትስ ሂብኒ ኣሎ ማለት እዩ። ኣብዚ ሕጂ ኦልሬዲ generative AI with Vertex AI prompt design እየ ዘለኹ። ኣብዚ I have to make sure ማለት እዩ። ስለዚ ስታርት ላብ እብላ። ኦኬ፣ I'm not a robot። ኣብዚ ሕጂ ሮቦት ዲኻ ኣይኮንካን ይሓተና ኣሎ ካፕቻ ማለት እዩ። ኦኬ ንብሎ። ዳይሬክትሊ የእትኒ ኣሎ። ምናልባት ከዓኒ ምርጫ ክበና ክእል እዩ። ሮቦት ዲና ኣይኮንናን ንኸረጋግፅ ዝተፈላለየ ዓይነት ምርጫታት ክበና ክእል እዩ ማለት እዩ። ሕጂ ን3 ደቂቕ ንፅበያ። እንታይ ኢላትና ኣላ? Provisioning lab resources ኢላትና ኣላ። ስለዚ 3 ደቂቕ ዝኣክል ክንፅበያ ኢና ማለት እዩ። ንሕና ግን ከይስልችወና ከስግራ እየ ማለት እዩ። ሕጂ እተን 3 ደቂቕ ኣኺለን ናብዚ ኣምፂኣትና ኣላ ማለት እዩ። Open Google Cloud Console ዝብል ኣለና። ኣብዚኣ ራይት ክሊክ ንገብር ማለት እዩ። ድሕሪኡ ኣብዚ ታሕቲ እንድሕር ወሪድና open link in incognito window ዝብል ኣለና። ናብኡ ክሊክ ንገብር ማለት እዩ። ስለዚ ኣብ ኢንኮግኒቶ እዩ ዝኸፍተልና፣ ናብዚ ፔጅ እዚ ከምፀና እዩ ማለት እዩ። ስለዚ welcome to your new account ትብለና ኣሎ። ኣብዚ ኣብ ታሕቲ እንድሕር ወሪድና ከምዚ ጌርና ከዓ I understand ዝብል ኣለና፣ ንዕኡ ክሊክ ንገብሮ ማለት እዩ። ኦኬ፣ ሕጂ ጉግል ክላውድ ኢሉ ኣብዚ welcome student ኢሉ እንታይ ሂብና ኣሎ? ሓደ ኮድ ሂብና ኣሎ ማለት እዩ። ስለዚ ኣብዚ እውን ካንትሪ ኢሉ እቲ ንሕና ዘለናይ ዓዲ ሂብና ኣሎ። ምናልባት እውን ኣብዚ ብምእታው ነቲ ዘለናይ ዓዲ ሰሌክት ክንገብሮ ንኽእል ኢና ማለት እዩ። ተዘይኮይኑ ግን ባዕሉ ስለ ዝህበና ብዙሕ ዘሸግር ኣይኮነን። ሓራይ፣ ሕጂ እንተ ደኣ ከምዚ ኢልና ንታሕቲ ወሪድና terms of services ዝብል ኣለና። ኣብዚ I agree ዝብል ዘሎ ቸክ ንገብሮ። ኣብዚ ከዓ ኢሜይል እንተ ደኣ ኣፕዴት ዝኾነ ምስ ኣብዚ ዝተሓዝ ክመፀና እንደሊ ኮይና ከዓ ቸክ ንገብሮ ማለት እዩ። ብድሕሪኡ ኣብ ታሕቲ agree and continue ዝብል ዘሎ ክሊክ ንገብር ማለት እዩ። ኦኬ፣ ሕጂ ናብዚ ፔጅ እዚ ምፂና ኣሎ ማለት እዩ። እዚ ፔጅ እዚ እቲ ቀንዲ ክንሰርሖ ዝፀናሕና እንታይ እዩ? ሓደ ኣካውንት ኮድ ወይ ከዓ እቲ ኮድ ናይቲ ኣካውንት ነቲ ናይ ከም ተማሃራይ ንኣትዎ ንሕና ኮድ ክህበና ኢልና ኢና ናብዚ መፂና ፀኒሕና። ስለዚ ናብዚ ላዕሊ ብምኻድ ኒው ታብ ንኸፍት ኣብዚ ማለት እዩ። ሕጂ ኣብ ኒው ታብ እንታይ ንገብር? ጉግል ቪድስ፣ ጉግል ኢልና ቪድስ ንብል ማለት እዩ። ሰርች ንብሎ። ድሕሪኡ ኣብ ጉግል ቪድስ እንታይ ጉግል ቪድስ ኢሉ AI powered video creator and editor ዝብል መጀመርያ ክመፀልና እዩ። ንዕኡ ክሊክ ንገብሮ ማለት እዩ። ኦኬ፣ ናብዚኣ ፔጅ እዚኣ ከምፀና AI powered video creation for work ብለና ኣሎ። ኣብዚ ሕጂ sign in to Vids ወይ ከዓ sign in to Vids ዝብል ኣብዚ ኦፕሽን መፂና ኣሎ። ንሓዲኡ ክሊክ ጌርና ንኣቱ ማለት እዩ። ስለዚ choose an account ኢሉ ሓደ ናይቲ ስቱደንት ኣካውንት ኢሉ ዝሃበና ኣብዚ ኣለና፣ ንዕኡ ክሊክ ንገብር። ስለዚ ናብቲ ክሪኤት ንገብረሉ ሰሽን ክሕልፈና እዩ ማለት እዩ። ስለዚ ነዚ ጋዲድ ኢልና ንዓፆ፣ ነዚ እውን ኤክስ ኢልና ሲምፕሊ ንዓፆ ማለት እዩ። ስለዚ ናብዚኣ ንምምፃእ እዩ እቲ ዝፀንሐ ስራሕ ማለት እዩ። እዚኣ ከዓ እታ ቪድዮ ብዘይ ዝኾነ ገደብ ዝደለናዮ ቪድዮ ጀነሬት ክንገብረላ ንኽእል ፔጅ ማለት እዩ። ስለዚ ኣብዚኣ እንታይ ክንገብር ኢና ሕጂ? ንኣብነት ኣብ ጎኒ ኣብዚ እንድሕር መፂና ሪኮርድ፣ ስክሪፕት፣ ጀነሬቲቭ፣ ኣፕሎድ ዝብል ኣለና። ጀነሬቲቭ ዝብል ዘሎ ንዕኡ ክሊክ ንገብሮ ማለት እዩ። ስለዚ ኣብዚ መፂና ኣሎ ጀነሬቲቭ ዝብል። መጀመርያ ግን ኣብ ላዕሊ VEO ኣብዚ ብምእታው VEO 3 ፕሪቪው ዝብል ዘሎ ንዕኡ ክሊክ ንገብሮ ማለት እዩ። ሕጂ ኣብዚ ጀነሬት ንገብረሉ ፕሮምፕት ኣብዚ ክነእቱ ይሓተና ኣሎ ማለት እዩ። ሕጂ ኩሉ ግዜ ፕሮምፕት ክነእቱ እንከለና እንታይ ሽግር ኣለና? ቪድዮ ክትሰርሕ እንተኮይንካ ሕጂ እቲ ስኻ ደሊኻዮ ዘለኻ ጥራሕ ኣይኮንካን ዘድልየካ። እንታይ ደኣ ናይቲ ቪድዮ ብርሃን ይኹን ሕብሪ ወይ ሰቲን ኣብ እንታይ ክኾነልካ ትደልዮ፣ ኣብቲ ከባቢ እንታይ ክህሉ ትደልዮ፣ እዚ ኩሉ እዚ ክንሰርሖ ብጣዕሚ እዩ ዘጨንቐካ። ንኸምዚ ግን እቲ ዝቐለለ ነገር ዝበሃል እንታይ እዩ እንድሕር ኢልና ኣብ ቻት ጂፒቲ ንኸይድ ማለት እዩ። ኣብዚ ሕጂ ኣብ ቻት ጂፒቲ እንታይ ኢና እቲ ቅልል ዝበለ ንሕና ንደልዮ ዘለና ጥራይ ኢና ንእዝዝ ማለት እዩ። ንኣብነት ሕጂ ለሰይ እንታይ ንገብር? ኦኬ፣ ሕጂ ሲምፕል እንታይ ኢለ ኣለኹ? ኦኬ፣ ሲምፕል ሕጂ ኣብዚ እንታይ ኢለ ኣለኹ? Create a prompt to generate a video of a man riding a lion in a city street። ሕጂ ሓደ ሰብኣይ ወይ ሓደ ወዲ ኣብ ማእከል ከተማ ወይ ከዓ ኣብ ጎደና ናይ ሓደ ከተማ ሲ ብማእከል ኣንበሳ እንዳ ተወጢሑ እንዳኸደ ከሎ ሃብኒ፣ ንኸምኡስ ፕሮምፕት ፀሓፍለይ ኢለ ኣለኹ ማለት እዩ። ኣብዚ ሕጂ ጀነሬት እንተኢለዮ ንኩሉ ነቲ ከባቢ ክህሉ ዝግብኦ ነገር፣ ንቪድዮ ዝምልከት ነገር ብምሉእ ኣብ ግምት እትዩ ክፅሕፈለይ እዩ ማለት እዩ። ሕጂ ኦኬ፣ ኣብዚ ሕጂ እንታይ ገይርለይ ኣሎ? ኣብዚ ፕሮምፕት ኢሉ ምፅኢለይ ኣሎ። A heroic man riding a majestic lion down a busy city street during the daytime። ሕጂ ኣብ ቀትሪ ምድሪ ሓደ ኣንበሳ ወይ ጅግና ዝኾነ ሰብኣይስ ኣንበሳ ተሰቒሉ እንዳኸደ ከሎ ዘርኢ ማለት እዩ። The lion walks powerful beside moving traffic and surprise pedestrians። ሕጂ ኣብ መንጎ እቲ ናይ ማርሻ ፔዶ ኹን ናይቶም ናይ ብዝሒ ትራፊክ ወይ ናይ ምንቅስቃስ ናይ ሰብ ዘለዎ ኣዝዩ ሓያል ዝመስል ኣንበሳ ሓልፍ። ሶ እንታይ ይህበኒ ኣሎ ማለት እዩ? ኩሉ እቲ ዲቴይል ኣነ ዝደልዮ ክሳብ እንታይ ዓይነት ብርሃን የድሊ፣ ሲነማቲክ ላይት ዝብለኒ ኣሎ፣ ብዙ ዳይናሚክ ካሜራ ኣንግልስ፣ ስሎ ሞሽን ኢፌክትስ፣ ኩሉ እቲ ንስእሊ ዘድሊ ይህበኒ ኣሎ ማለት እዩ። ስለዚ እታ ናተይ ሓሳባት ግን እንታይ፣ ሓደ ሰብ ኣንበሳ ተሰቒሉ ብማእከል ከተማ ክሓልፍ ጥራይ ኢለ። ስለዚ ኩሉ ግዜ ፕሮምፕት ክንፅሕፍ ከለና ነቲ AI ብቐሊሉ ክርድኦ ዝኽእል ኣብ ቻት ጂፒቲ ከይድና ምስ ንሰርሖ ማለት እዩ። ስለዚ ነዚኣ ኮፒ ኢለ ናበይ ከይድ ማለት እዩ? ናብታ VEO 3 ማለት እዩ። ኣብዚኣ መፂኻ ነታ ፕሮምፕት ሲምፕሊ ሴቭ ፔስት ገብራ ማለት እዩ። ኣብዚ ግን ክውስኾ ዝደሊ ከጉድሎ ዝደሊ ሲምፕሊ ክውስኾ ንኽእል እየ ማለት እዩ። ንኣብነት ሕጂ እንታይ ክብል እየ? ኣብዚ ሕጂ እዚ ኣድ ሳም ቮይስ ኢለ ኣለኹ። ኣብ ክንዲ እቲ ቪድዮ ጥራሕ ብዘይ ስእሊ፣ I mean ብዘይ ድምፂ ክንዲ ዝኾነለይ ገለ ድምፂ ከዓ ግበረሉ ኢለ ኣለኹ። ብድሕሪኡ ኣብዚ ክሪኤት ዝብል ዘሎ መፅአ ክሪኤት ይብላ ማለት እዩ። ኦኬ፣ ሕጂ እቲ ኣነ ሂበያ ዘለኹ ፕሮምፕት ንዑ ግምት እትያ ቪድዮ ጀነሬት ክትገብረለይ ይፅበያ ኣለኹ ማለት እዩ። እንታይ ኣሎ እቲ ፅቡቕ ነገር ናይ VEO 3 እንታይ እዩ? ብጣዕሚ ፋስት እዩ ማለት እዩ። ነዚ ንሕና ዝሃብናያ ፕሮምፕት ኦልሬዲ ቪድዮ ጌራ ንክተውፅኦ እቲ ትኸዶ ዘላ ፍጥነት ክንሪኦ ከለና ምስ ካልእ ዓይነት AI ኣፕሊኬሽናት ዋላ ዝተፈላለዩ ዓይነት ሶፍትዌራት ክንሪኦ ከለና ብጣዕሚ ፋስት ማለት እዩ። ስለዚ ኦልሬዲ ቀሪባ ኣላ። ሕጂ ኣምፅኣትለይ ኣላ። ሓደ ሰብ ማእከል ከተማ ኣንበሳ ዘዊሩ እንዳኸደ ወይ ኣንበሳ ተሰቒሉ እንዳኸደ ከሎ ኢና ንሪኦ ዘለና ማለት እዩ። ኦኬ፣ ኣብዚ ሕጂ እንታይ ዝብል ኣለና? ኢንሰርት ዝብል ኣለና። ኣብዚ ፀጋም ሸነኽ እንተመፂና እቲ ታምብኔይል ናህና ነፃ እዩ ዘሎ። ስለዚ ነዚኣ ኢንሰርት እንተኢለያ ኦልሬዲ ናብኡ ክተምፅኣ ማለት እዩ። ስለዚ እታ ቪድዮ ኣብዚ መፅያትለይ ኣላ። እንድሕር ክሪኣ ኮይነ ኣብዚ ፕሪቪው ዝብል ዘሎ ኣብዚ ክሊክ ክገብር ማለት እዩ። Fear not, citizens, for justice has arrived. Fear not, citizens, for justice has arrived. ስለዚ ሓደ ሰብ ኣንበሳ ተወጢሑ ብማእከል ከተማ እንዳኸደ ቪድዮ ኣምፅያትለይ ኣላ ማለት እዩ። ሕጂ ኣብዚ እንድሕር ነዛ ቪድዮ እዚኣ ሴቭ ክንገብራ ደሊና እንታይ ንገብር? ናብ ፋይል ንኣቱ እሞ ዳውንሎድ ኣዝ MP4 ትብል ኣለና። ዳውንሎድ ኣዝ MP4 ንብላ ማለት እዩ። ሕጂ ኦልሬዲ እንታይ ትገብረልና ኣላ ማለት እዩ? ዳውንሎድ ትገብረልና ኣላ ማለት እዩ። ቅድሚኡ እቲ ንሕና ንህባ ሽም ክትሓተና። ኦኬ፣ ሕጂ ኦልሬዲ ነቲ ዝሃበትና ቪድዮ ብምንታይ ሴቭ ትብልዎ ኢላትና ኣላ። ለሰይ ላዮን ኢለ ኣለኹ፣ ለሰይ ላዮን ማን ኢለ ሴቭ ገይረ ኣለኹ። እዚ ሴቭድ ኮይኑለይ ኣሎ ማለት እዩ። ሕጂ እቲ ፅቡቅ ፍሉይ ነገሩ ናይዚ እንታይ እዩ? ክንዲ ዝደለናዮ ብዝሒ ሴቭ ክንገብር ንኽእል ኢና። ኩሉ ግዜ ከምዚ ዓይነት ምናልባት በቲ ፔይድ ፕላን፣ በቲ ከፊልካ ተምፅኦ ተዘይኮይኑ ኣብ ገለገለ እዋን ይዓፅውዎ ወይ ከዓ እቲ ሊሚት ይገብርሉ እንዲዮም። ግን ኣብዚ ሰዓት እዚ ዝደለኻዮ ዓይነት ቪድዮ ክንዲ ዝደለኻዮ ብዝሒ እሞ ከዓ ናይ ከምዚ ጌርና ካልእ ዝሰርሓናዮ ቪድዮታት እውን ኣሎ ክንርኢ ኢና ማለት እዩ። ኦኬ፣ ሕጂ ሓንቲ ኤግዛምፕል ክንርኢ ኢና። መጀመርያ ናብ ቻትጂፒቲ ብምኻድ እንታይ ጽሒፈ ኣለኹ ኣብዚ? "Write a prompt for me to generate a video, a journalist asking people on a street in Tigrinya." ሕጂ ሓደ ጋዜጠኛስ ናብ ጎደና ከይዱ ሰባት ዝሓትት ጸሓፍለይ ድብል ኣለኹ ማለት እዩ። እቲ ሕቶ ከዓ the question is ካብ ቪኢኦ ቪድዮታት ብነፃ ምስራሕ ከም ዝከኣል ትፈልጡ ዶ? ይሓቶ ማለት እዩ። And the person who is being asked answers like "ዋ ኣይንፈልጥን ኢና፣ ይከኣል ድዩ?" And the host says፣ እቲ ጋዜጠኛ ኸ ይከኣል እዩ፣ ንዑ ክርእየኩም ከም ድብሎም ጌርክ ስርሕለይ ኢልያ ማለት እዩ። ሕጂ እዚኣ ፕሮምፕት እዚኣ እንተ ደኣ ናብቲ ቪኢኦ የእተያ ምናልባት ፐርፌክት ዘይክትመፅእ ትኽእል እያ። እዚ ግን ኣብ ምንታይ ገይረ ኣለኹ? ኣብ ቻትጂፒቲ ማለት። ሕጂ ቻትጂፒቲ እንድሕር ሂበዮ እንታይ ኢሉ ሂብኒ? ሕጂ እሱ ልክዕ እቲ ፕሮምፕት ኣብዚ ምፅኢለይ ኣሎ ማለት እዩ። ሓደ ሜል ኢሉ ባዕሉ ክስታይ ገይርለይ ማለት እዩ። ሓደ ጋዜጠኛ wearing casual clothes and holding microphone in walking through a busy market። ሕጂ ኣብ ሓደ ማርኬት ከም ዝሓልፍ ኮይኑ an Eritrean or Tigray city ኢልና ማለት እዩ። ትግርኛ ስለ ዝበልክዎ ማለት እዩ። He stops and asks a group of people in Tigrinya። ስለዚ ሰባት ከዓ ብትግርኛ ሓቶም ጀሚሩ ማለት እዩ። ስለዚ እንታይ ኢሉ ሓቲቶም? ካብ ቪኢኦ ቪድዮታት ብነፃ ምስራሕ ከም ዝከኣል ትፈልጡ ዶ ኢልዎም። እዋ ኣይንፈልጥን ኢና፣ ይከኣል ድዩ ይብልዎ እሶም። And then ኣብ መወዳእታ ይከኣል እዩ፣ ንዑ ክርእየኩም ኢሉ ከዓ ሒዝዎም ይኸይድ ማለት እዩ። ስለዚ ነዚኣ እንታይ ሂባትኒ? ነዚኣ ፕሮምፕት እዚኣ ሂባትኒ ማለት እዩ። ሕጂ ዲቴይል እቲ ቪድዮ ክኾኖ ዘለዎ እቲ ከመይ ክመስል ኣለዎ ኩሉ ኣብዚ እንድሕር መፂና ሕጂ the people smiling, showing interest and ሕጂ እቶም ሰባት እቶም ዝዛረቦም ዘሎ ዝስሕቑን ወይ ፍሽኽ ድብሉ ምዃኖም፣ እቲ ጋዜጠኛ ከዓኒ ናብ ሓደ ቦታ ሒዝዎም ከም ዝኸይድ ኣብ መወዳእታ ማለት እዩ። ስለዚ ካብቲ ኣነ ዝሃብክዋ ብቕልል ዝበለ እንግሊሽ ዝሃብክዋ ተመርኪሳ ሓደ ንፁር ዝኾነ ፕሮምፕት ፅሒፋትለይ ኣላ ማለት እዩ። ስለዚ ነዛ ፕሮምፕት እዚኣ ሴቭ ገይረ እንታይ ይገብር? ናብ ቪኢኦ 3 ይኸይድ ማለት እዩ። ሕጂ እንታይ ገይረ ኣለኹ? ናብ ጀነሬቲቭ ብምምፃእ ልክዕ ነታ ፔስት ኢለ እንታይ ክገብር እየ? ጀነሬት ብላ እየ ማለት እዩ። ሶ ነታ ዝፀሓፍክዋ ፕሮምፕት ከመይ ገይራ ከም ተምፀለይ ክሪኣ እየ ማለት እዩ። ካብ ቪኦ ቪድዮታት ብነፃ ምስራሕ ከም ዝከኣል ትፈልጡ ዶ? እዋ ኣይፈለጥናን። ይከኣል ድዩ? ይከኣል እዩ። ንዑ ከርእየኩም። ቪኦ ቪድዮታት ብነፃ ምስራሕ ከም ዝከኣል ትፈልጡ ዶ? እዋ ኣይፈለጥናን። ይከኣል ድዩ? ይከኣል እዩ። ንዑ ከርእየኩም።